لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እንሆ እምበኣር ኣስተምህሮና ኣብ ናይ ፍቕሂ ዘተኮረ ንነዊሕ ግዜ እንዛረበሉ ዘለና الفقه الميسر። እዚ ፍቕሂ እዚ ኣገዳሲ እዩ ንኹሉ ኣስላማይን ኣስላመይትን። ኩሉ ኣስላማይ ኣስላመይቲ ክፈልጥዎ ዘለዎም ብዝወሓደ ኣብ ናይ ፍቕሂ ኩሉ እኮ ወላ ተዘየመላእካ፣ ክትበጽሖ ተዘይክኢልካ፣ ነተን ናይ ሰላትካ ዝኾና ናይ ጠሃራ ዝኸውን ግን ክትፈልጥ ስለ ዘለካ፣ ما لا يسع المسلم جهله፣ ኣስላማይ ከይፈለጦ ክሓልፎ ዘይብሉ ብዝብል ኣርእስቲ፣ ብስእሊ መግለጺ ዘለዎ ገይሮም ኣሕዋት ደቕረብዎ ንዑ ኢና ንርኢ ዘለና። هذا توفيق من الله عز وجل። ንነዊሕ ግዜ እቲ ናይ ሰላት ናይ ጠሃራ ኩሉ ርኢና ማለት እዩ። ሎሚ እውን ነቲ ጀሚርናዮ ዝነበርና ማለት እዩ፣ ኣብ ናይ ሰላት ሓደ ሰብ ክሰግድ እንከሎ እቲ ከማልኦ ዘለዎ ኣርካን ናይ ሰላት ድዩ፣ ዋጅባት ናይ ሰላት ድዩ፣ እዚ እውን ኣገዳሲ ክንፈልጥ ኣለና ማለት እዩ። ሓደ ካብቲ ዝዝክርዎ ዑለማ ሰላት ኣልቃዒድ፣ ኣልቃዒድ ማለት ኮፍ ኢሉ ድሰግድ ሰብ፣ እንተ ደኣ ኮፍ ኢሉ ይሰግድ ኣሎ ኮይኑ፣ ከመይ እዩ እቲ ሕኩም ናቱ? ጠብዓን ኮፍ ኢሉ እንተ ደኣ ሰግድ ኣሎ፣ ኣብ ሴድያ ኮፍ ክብል ይኽእል ከምዚ ዓይነት እዚ፣ ወይ ድማኒ ኣብ መሬት እውን ኮፍ ክብል ይኽእል ማለት እዩ። ነዚኦም ሰላት ኣልቃዒድ ድብልዎ ማለት እዮም፣ ኮፍ ኢሉ ንድሰግድ። ኣብ ፈርዲ ኣብ ናፊላ፣ ኣብ ናፊላ እንታይ ሕኩም ኣለዎ? ኣብ ፈርዲ ኸ እንታይ ሕኩም ኣለዎ? ሰላት ኣልቃዒድ እምበኣረይ ኣብ ክልቲኡስ ፍልልይ ኣለዎ። ነዓም፣ ኣብ ሱና ክትሰግድ ከለኻን ኣብ ፈርዲ ክትሰግድ ከለኻን፣ እዚ ሰላት ኣልቃዒድ እዚ ኮፍ ኢሉ ድሰግድ ሰብ ኣሕካም ናቱ ይፈላለዩ። ኣወለን ኣብ ፊ ናፊላ تصح صلاة القاعد في النافلة وله نصف أجر القائم። ሓደ ሰብ እንተ ደኣ ኮፍ ኢሉ ሰጊዱ ሲ፣ እታ ሰላቱ ሰሒሕ ትኸውን እያ፣ ላኪን ኣብ ምንታይ? ኣብ ናፊላ ተኾይኑ፣ ሱና ይሰግድ እንተ ደኣ ኣሎ ኮይኑ፣ وله نصف أجر القائم፣ ፍርቂ ናይቶም ጠጠው ኢሎም ዝሰግዱ ዘለዉ ፍርቂ ኣላቶ ማለት እዩ። ንምሳሌ ሰላት ተራዊሕ ይሰግዱ ነይሮም፣ ነዊሕዎ ደኺሙ ኮፍ ኢሉ፣ ጠጠው ኢሉ ክቃለስ ይኽእል ነይሩ፣ ላኪን ኮፍ ኢለ ክሰግድ እየ ኢሉ እንተ ደኣ ኮፍ ኢሉ ኣብ ሱና እንተ ደኣ ኮይኑ እቲ ሰላት ሰሒሕ እቲ ሰላት፣ ላኪን له نصف أجر القائم፣ ናይቲ ደው ኢሉ ዝሰግድ ዘሎ ካብ ናቱ ፍርቂ ጥራሕ እዩ ዘለዎ፣ ኮፍ ስለ ዝበለ ማለት እዩ። ኢዘን ምስ ክእለትካ እንከለኻ ስኒ ኣብ ሱና እንተ ደኣ ኮይኑ ደኺሙካ ወይ ድማኒ ነዊሕ ምእንቲ ክሰግድ ሲ ኮፍ ኢለ ብዙሕ ክሰግድ እየ ኢልካ እንተ ደኣ ንያ ጌርካ፣ ደው ኢልካ ኣክንዲ ትሰግድ ኮፍ እንተ ደኣ ኢልካ፣ እታ ሰላት ሰሒሓ እያ፣ ሱና ስለ ዝኾነ። ፈርዲ ተዝኸውን እውን ናይ ግድን ደው ክትብል ኢኻ ምስ በልናዮ፣ وقوموا لله قانتين ኢሉ፣ እሳ ኣብ ፈርዲ እያ። ኣብ ሱና ደኣ ከመይ ኢሉ ፍርቂ ጥራሕ ኣጅሪ ይወስድ፣ ከመይ ኢሉ ኸ ሰሒሕ ይኸውን ንዝብል ዑለማእ ዝዝክርዎ ኣብ ሓዲስ ሰሒሕ ዘሎ፣ لقول النبي عليه الصلاة والسلام፣ ሰይድና ሙሐመድ صلى الله عليه وسلم እንታይ ኢሎም? إن صلى قائما ኢሎም። إن صلى قائما فهو أفضل። እንተ ደኣ ደው ኢሉ ሰጊዱስ ንሱ እዩ እቲ ዝበለጸ። እዚ ኣብ ናይ ሱና ማለት እዩ። إن صلى قائما فهو أفضل ومن صلى قاعدا፣ ኮፍ ኢሉ ዝሰገደ ግን فله نصف أجر القائم፣ ፍርቂ ናይቲ ከምቶም ጠጠው ኢሎም ዝሰግዱ ዘለዉ ኣጅሪ ድወስድዎ ናታቶም ፍርቂ ጥራሕ ኢኻ ትወስድ። ሓደ ሰብ ደው ኢሉ ሰጊዱ ሙሉእ ኣጅሪ ኣለዎ፣ ኮፍ ኢሉ እቲ ሓደ ድማ ሰጊዱ ፍርቂ ኣጅሪ እዩ ዘለዎ፣ እንተ ደኣ ምስ ክእለቱ ምስ ጥዕንኡ ከሎ ኮፍ ኢሉ ማለት እዩ። ላኪን ኮፍ ክብል ኣይፍቀዶን እዩ፣ ኢላ ብሱና ተዘይኮይኑ፣ ብናፊላ፣ ከም ሰላት ተራዊሕ ድዩ፣ ከምኡ እውን ንበይኑ ኣብ ገዝኡ ተሃጁድ እንተ ደኣ ይሰግድ እንተ ደኣ ኣሎ ኮይኑ፣ ኮፍ ኢሉ እንተ ደኣ ሰጊዱ፣ ፈለሁ ንስፉ ኣጅሪ ልቃኢም ኢሎም። ወመን ሰላ ናኢመን ፈለሁ ንስፉ ኣጅሩ ልቃዒድ። ገለ እውን፣ ያዕኒ ብጎቦ ኮይኑ ክሰግድ ይኽእል፣ ኻልስ ደኺሙኒ እዩ ደሎ ኢሉ ኮፍ ክብል ኣይክእልን እየ ኢሉ እንተ ደኣ ሰጊዱ እውን፣ ወኢን ሰላ ቃዒደን ሊዑዝር ፈለሁ ልኣጅር ካሚለን። ላኪን ብዑዝር እንተ ደኣ ኮይኑ ኣብ ሱና እውን ሱነት ዙሁር ድዩ ሱነት ልዓስር ድዩ ኮፍ ኢሉ ዝሰግድ ኣሎ ሰብ ክእለት ስለ ዘይብሉ ዕብየት ኣሎ ወይ ድማ ንብርኩ ደው ክብል ኣይክእልን እዩ። ኣብ ሱና ወላ እንተ ደኣ ኮፍ ኢሉ ኣሎ ኮይኑ ስኒ ሙሉእ ኣጅሪ እዩ ድሕሰበሉ። ምኽንያቱ ሊዑዝሪን ስለ ዝኾነ ማለት እዩ። እታ ኮፍ ኢልዋ ዘሎ ብዑዝሪ ምኽንያት ስለ ዝኾነት። እዚ ኣብ ምንታይ ኢና ሕጂ ንዛረብ ዘለና? ኣብታ ናይ ሱና ማለት እዩ። ሊቀውሊሂ ሰለላሁ ዐለይሂ ወሰለም፣ ምኽንያቱ ነቢይና ሙሐመድ ዐለይሂ ሰላቱ ወሰላም እንታይ ኢሎም? ኢዛ መሪደ ልዓብዱ፣ ሓደ ሰብ ስኒ መረድ ሕማም እንተ ደኣ ኣጋጢምዎ፣ ኣው ሳፈራ ወይ እውን መገሻ ኣጋጢምዎ፣ ኩቲባ ለሁ ሚስሉ ማ ካነ ያዕመሉ ሙቂመን ሰሒሓ። ከምታ ምስ ጥዕንኡ እንከሎ፣ ከምኣ ድማኒ ከምቲ ከይገሸ እንከሎ ዝገብሮ ዝነበረ ዒባዳታት ረበል ዓለሚን ይኸትበሉ ኢሎም። ስብሓንላህ፣ እዚ ካብቲ ፈድል ናይ ረቢ ስብሓን ወተዓላ ሓደ። ኩላ ግዜ፣ ይሰግድ ነይሩ ቅያም ሌል፣ ተጸሊእዎ ሰሙን ኮይኑ፣ ክልተ ሰሙን ኮይኑ ኣይተስእን። ስለ ድተጸልኦ እዩ ደኣ እምበር ደይሰግድ ዘሎ፣ ተሃኪ ኣይኮነን ገዲፍዎ ዘሎ። ኢዘን ከምታ ቅድሚ ሕጂ ድሰግዳ ዝነበረ ከምኣ ኣጅሪ ትኽተበሉ። ሓደ ለይቲ ሓሊፉ፣ ክልተ ለይቲ ሓሊፉ፣ ሰለስተ ለይቲ ሓሊፉ ኣይሰገደን ኣሎ። ከምታ ድሰግዳ ዝነበረ ከምኣ ኣጅሩ ትኽተበሉ። ምኽንያቱ ብመረድ ብሕማም ስለ ዝኾነ። ኣው ሳፈር ወይ ድማ ንመገሻ ኮይንዎ ኣብ መገሻ ይጠዓሞን ኣሎ፣ ተጻጊሙ ክገብራ ኣይከኣለን ማለት እዩ። ስለ ዝተጸገመ ስለ ዝኾነ እምበኣረይ ኣብ ረቢ ስብሓን ወተዓላ ኣጅሩ ካምል ይኽተበሉ ማለት እዩ። ያ ሰላም፣ እዚ ናይ ረቢ ስብሓን ወተዓላ ካብቲ ኒዕማ ረበል ዓለሚን፣ እቲ ናቱ ልግሲ፣ እቲ ራሕማ ናይ ረቢ ሰፊሕ እዩ። ኢዘን ኣብ ሱና እውን ሓደ ሰብ ኣነ ኮፍ ኢለ እየ ክሰግድ እንተ ደኣ ኢሉ፣ ኮፍ ኢሉ እንተ ደኣ ሰጊዱ ኣብ ሱና፣ እሞ ክእለት እናሃለዎ እንከሎ ፍርቂ ኣጅሪ ጥራሕ እዩ ደለዎ። ኣብ ፈርዲ ተኾይኑ ላኪን ላ ተሲሑ ሰላት ልቃዒዲ ፊ ልፈሪዳ ኢን ካነ ቃዲረን ዓለ ልውቁፍ። እንተ ደኣ ደው ኢሉ ክሰግድ ክእለት ሃለዎ ኮይኑ ደው ኢሉ እዩ ደኣ ክሰግድ ደለዎ እምበር ኮፍ ኢሉ ክሰግድ የብሉን። ክእለት እናሃለዎ ፈርዲ ሰላት ኮፍ ኢልካ ኣይስገድን እዩ። ሊኣኑ ረቡና ዓዘ ወጀል እንታይ ኢሉ? ወቁሙ ሊላሂ ቃኒቲን ኢሉ። ወቁሙ ሊላሂ ቃኒቲን። ዝሰግድ ሰብ ደው ኢሉ ናይ ግድን ክሰግድ ኣለዎ። ላኪን ድሓመመ እንተ ደኣ ኮይኑ፣ ዓብይ ሰብ እንተ ደኣ ኮይኑ፣ ክእለት ዘይብሉ፣ ጥዕና ዘይብሉ እንተ ደኣ ኮይኑ፣ ላ ዩከሊፉ ላሁ ነፍሰን ኢላ ውስዓሃ። ወሊዛሊክ እንተ ደኣ በታ ትኽእሎ ዓቕሚ ደው ክብል ይፍትን። ላ ኣይከኣለን፣ ብርኪ ኻላስ ጠሊሙ ኣብዩ ደው ክብል ኣይከኣለን። ሕማም ምጽእዎ፣ ንውሕ ዝበለ ጠጠው እንተ ደኣ ኢሉ ይወድቕ ሙምኪን። እምበኣረይ እንታይ ይበሃል? ኮፍ ኢልካ ስገድ ኢኻ። እሞ እቲ ኣጅሪ ከይጎድለኒ? ላ፣ ኣጅሪ ከይጎድለካን እዩ። ምኽንያቱ ክእለት ስለ ዝሰኣንካ፣ ዓቕሚ ስለ ዘይብልካ እዩ። ወራሕመቱላህ ወሲዐት ኩሉ ሸይ። ወረቡና ዓዘ ወጀል እውን እንታይ ኢሉ? ላ ዩከሊፉ ላሁ ነፍሰን ኢላ ውስዓሃ። ንሓንቲ ነፍሲ ዘይትኽእሎ ካብኡ ንላዕሊ ረቢ ኣየጸግሞን እዩ። ስለዚ እንተ ደኣ ክእለት ስኢንካ ብሕማም ድዩ ወይ መስበርቲ ድዩ ወይ ዝኾነ ነገር ኣጋጢምዎ ኮፍ እንተ ደኣ ኢሉ እታ ሰላት ናቱ ሰሒሓ ማለት እዩ። ክእለት እናሃለዎ ግን ኮፍ ተዘይኢሉ እታ ሰላት ሰሒሓ ኣይትኸውንን እያ። ምኽንያቱ ኣልቅያም ኣብ ሰላት ልፈሪዳ ናይ ግድን እዩ፣ ፈርዲ እዩ ማለት እዩ። ጠይብ፣ ምናልባሽ እዘን ስእሊ ኣብዚ ስለ ዘቕረብዎን ኣብ ሰፍ ኮይንካ እንተ ደኣ ትሰግድ ኣለኻስ እዘን እግሪ ናይተን፣ ኣብዚ ተምጻኻዮ ድዩ እቲ ዝበለጸስ ወላ ከምዚ ክኸውን ደሎ ንዝብል ገለ ዑለማ ብዛዕባ እዚ፣ እዚ ጠብዓን ኣብ ግዜ ረሱል ከምዚ ተረኸበን ኮፍ ኢሉ ድሰግድ ይህሉ። ኮፍ እንተ ደኣ ኢልካ ብደይ ሴድያ ተኾይኑ ጸገም የብሉን። ላኪን ሴድያ እንተ ደኣ ኮይኑ ግን ነዞም ብድሕሪኻ ደለዉ እውን ከተጸግሞም ስለ ዝኾንካ ንዓም ኣብዚ ተምጽኣ እዛ እግሪ እዚኣ ካብቲ ሰፍ ውጽእ ክትብል ኢኻ። ላኪን ንሳ ኣታ ንዓኻ ትኸውን ኣገባብ ይብሉ ዑለማ ማለት እዩ። ዓላ ኩሊን እታ ቀንዲ ኣርእስትና ኮፍ ኢልካ ምስጋድ ሰላት ልቃዒድ ኣብ ናፊላ ተኾይኑ እታ ሰላት ሰሒሓ ኢሉና ሱና ስለ ዝኾነት። ኣብ ፈርድ ላኪን ላ ተሲሑ ኢሉ። ኣብ ፈርድ ተኾይኑ ሰሒሕ ኣይትኸውንን እያ እታ ሰላት። ኢላ ክእለት ዓቕሚ ዘይብሉ እንተኾይኑ፣ ክእለት ዓቕሚ ዘይብሉ እንተ ደኣ ኮይኑ፣ ከምቲ ዝበልናዮ ማ ጀዓለ ዓለይኩም ፊ ዲን ምን ሓረጅ፣ ረበል ዓለሚን ደሸግር ደጸግም ነገር ኣብ ሸሪዓ ኣይገበረልናን። ክእለት ዘይብሉ እንተ ደኣ ኮይኑ ኮፍ ኢሉ ክሰግድ ይኽእል እዩ ማለት እዩ። ነዓም። ካሊእ ካብቲ ዑለማ ድዝክርዎ ብዛዕባ ናይ ንያ እዩ። ምን ኣሕካም ኣንያ፣ ምን ኣሕካም ንያ። ሰላት ሰብ ክሰግድ እንከሎ ናይ ግድን ንያ ክገብር ኣለዎ። እታ ንያ ድማ ኣብ ቀልቢ እያ ኢልና። ንምሳሌ ፈርዲ ዙህሪ ሰጊዱ ተስቢሑ ወዲኡ ብድድ ኢሉ ሕጂ ይሰግድ ኣሎ። ኣብ ልቡ እንታይ እያ ደላ? ሱና ባዕድያ ናይ ዙህሪ ክሰግድ ደልዩ። ክልተ ረክዓ ሰጊዱ መሊሱ ሰላም ዓለይኩም ኢሉ መሊሱ ድማ ተሲኡ እንታይ ኢኻ ትሰግድ? እታ ንይኡ እንታይ እያ ደላ? ሱናኣ ማለት እዩ። ስለዚ ነዓም ሕጂ እንታይ ክገብር ኣለዎ ማለት እዩ? እታ ንያ ኩላ ግዜ ኣብ ቀልቢ እያ ትኸውን ማለት እዩ። ኢዘን እንታይ ይብል ካብቲ ኣሕካም ናይ ንያ ክዝክሩ እንከለዉ ዑለማ፣ ላ የጁዝ ቀጥዑ ንየቲ ኣትናእ ሰላ። እንዳሰገድካ ከለኻ ገለ ነገር ዘኪርካ ወይ ገለ ካላስ ከቋርጻ እየ እንድሕር ኢልካ እታ ሰላት ተቋሪጻ እያ። እታ ዓመል ብምንታይ እዩ ዝኸይድ ማለት እዩ? በታ ንያ ኸኣ። ኢዘን ላ የጁዙ ቀጥዑ ንየቲ ኣትናእ ሰላት፣ ፈመን ነዋ ኣን የቅጠዓ ሰላት እንቀጠዓት ሰላቱሁ። ሰላት ካላስ ከቋርጻ እየ ሕጂ ኢሉ ዳሕራይ እየ ክሰግድ እንተ ደኣ ኢሉ እታ ሰላት ተቋሪጻ ኣላ ማለት እዩ። ላኪን ኣስለን ላ የጁዝ፣ ኣብ ሰላት ፈርድ ምስ ኣተኻ ዝኾነ ነገር እውን ዘኪርካ ወይ ገለ ከተቋርጽ የብልካ። እንታ ሰላትካ ወላ ኣሕጽር ኣቢልካ ስገዳ። እንተ ደኣ ንያ ኸገይሩ ካላስ ከቋርጻ እየ እንተ ደኣ ኢሉ፣ ፈመን ነዋ ኣን የቅጠዓ ሰላት እንቀጠዓት ሰላቱሁ፣ እታ ሰላት ካላስ ተቋሪጻ ማለት እዩ። መሊሱ ድማ ላ ክቕጽል እየ እንተ ደኣ ኢሉ ካላስ እታ ሰላትካ በጢላ እያ ዘላ ሕጂ። ወወጀበ ዓለይህ ልእብትዳእ ምን ኣወሊሃ፣ ከም ብሓድሽ ንያ ጌርካ ክትሰግድ ኣለካ። እዘን ኣብ መንጎ እንዳሰገድካ ከለኻ እንተ ደኣ ንያ ጌርካ ወይ ኣብ መንጎ ገለ ዘኪርካስ ካላስ ኣቋሪጸያ ኣለኹ ኢልካ ተበጊስካ፣ ክትብገስ ኢልካ ኔርካ፣ መሊስካ ድማ ላ ኢልካ ድማ እንተ ደኣ ቀጺልካ፣ እታ ሰላት ብንያ ስለ ዘቋረጽካያ ተቋሪጻ ኣላ፣ ከም ብሓድሽ ኢኻ ክትሰግድ ዘለካ። ጠብዓን ሓደ ሰብ ኣብ መንጎ ዝኾነ ጉዳይ ኣጋጢሞ እንተ ደኣ ካብ ሰላት ክወጽእ ኮይኑ ደው ኢሉ ከሎ ሰላም ዓለይኩም ኣይብልን እዩ። ካላስ ብንያ ጥራሕ ኢኻ ትወጽእ ማለት እዩ። ኢዘን ላ የጁዝ ቀጥዑ ንያ ኣትናእ ሰላት፣ ምስ ድጀመርካያ ሰላት ኣይፍቀደካን እዩ ንያ ጌርካ ክትወጽእ ማለት ከተቋርጻ የብልካን። ላኪን ምናልባሽ እንተ ደኣ ካላስ ኣቋሪጸያ ኣለኹ እንተ ደኣ ኢልካ ግን መሊስካ ክትቅጽላ ኣይትኽእልን ኢኻ፣ ኢላ ከም ብሓድሽ ሓድሽ ሰላት ክትጅምር ተዘይኮይኑ። ነዓም። ካሊእ እውን ካብቲ ዝዝክርዎ ዑለማ፣ መን ኣሕረማ ቢሰላቲ ነፍል ለም የጅዝ ለሁ ኣን የሓዊልሃ ፊ ኣትናኢሃ ኢላ ሰላት ፈሪዳ። ሓደ ሰብ ሱና ክሰግድ ኢሉ ሱና ይጅምር ማለት እዩ። ሕጂ ንምሳሌ ንበል ሰላት ልፈጅር ካላስ ተሰጊዱ እዩ ኢሉ ወዲ ካላስ ኣብ ገዛ ክሰግድ እየ ኢሉ መሰለን። ሕጂ እንታይ ይገብር? ንያ ናይ ሱና ናይ ፈጅሪ ቅድም ክሰግድ እየ ኢሉ ኣላሁ ኣክበር ኢሉ ንያ ገይሩ። ዳሕራይ ኣንታ ግዜ እባ የለን ሕጂ ኣየርክብን እየ እውን ስራሕ ወይ ዝኾነ ኢሉ ነታ ንያ ገይርዋ ደሎ እዛ ረክዓተይን ዝሰግዳ ስኒ ፈርዲ እያ፣ ፈርዲ ቀይረያ ኣለኹ ኢሉ ብልቡ ብንያ ናብ ፈርዲ ክቕይር ኣይክእልን እዩ። መን ኣሕረማ ቢሰላቲ ነፍሊን፣ ብናፊላ ብሱና ኢልካ እንተ ደኣ ንያ ኣቲኻ ኣብ ሰላት፣ ለም የጁዝ ለሁ ኣን የሓዊልሃ ፊ ኣትናኢሃ ኢላ ሰላት ፈሪዳ፣ ካብ ሱና ናብ ፈርዲ ክቕይር ኣይክእልን እዩ። እዚኣ ምጥንቃቕ ትደሊ ማለት እዩ። ገለ ሰብ ኣሎ ጀሚርዋ ጸንሕ፣ ካላስ እምበኣር እዚኣ ኣብኣ ከለኹ ፈርደያ ይብል። ላ፣ ሱና ኢልካ እንተ ደኣ ኣቲኻያ ሱና እያ እዛ ሰላት እዚኣ። ካብ ሱና ናብ ፈርዲ ናብ ዝዓበየ ክትከይድ ኣይትኽእልን ኢኻ። ላኪን እንታይ ይብሉ? መን ኣሕረማ ሙንፈሪደን ቢሰላት፣ ሓደ ሰብ ሰላት ኣትዩ ይሰግድ ማለት እዩ። ሙንፈሪድ፣ ንበይነይ ክሰግድ እየ፣ ሰብ የለን፣ ጀማዓ ኣይረኸብኩን ኢሉ። ቢሰላት ፈሪዳ፣ ثم جاء جماعة፣ ሕጂ ጀማዓ መጺኦም ድማ ኢቃማ ገይሮም ኣላሁ ኣክበር፣ ኣላሁ ኣክበር ክብሉ ድማ ይርኢ ወይ ይሰምዕ ማለት እዩ። فإنه يجوز له أن يحول نيته إلى نافلة። ሕጂ እታ ትሰግዳ ዘሎ ፈርዲ ኢሉ ይኣትዩ ነይሩ፣ ካብ ፈርዲ እዚኣ ሱና ቀይረያ ኣለኹ ኢሉ ሱና ክቕይራ ክእል ብንያ። ሱና ትኾነሉ እዚኣ ብድሕሪኡ ናብቲ ፈርዲ ይኸይድ። ብማዕና እንታይ ይብሉ ዑለማ? ካብ ፈርዲ ናብ ሱና ክትቅይሮ ትኽእል ኢኻ። ሱና ትሰግድ ኔርካ ግን ናብ ፈርዲ ክትቅይሮ ኣይትኽእልን ኢኻ። ናብ ዝዓበየ ክትቅይር ኣይትኽእልን ኢኻ። ካብ ዝዓበየ ፈርዲ ግን ናብ ሱና ክትቅይር ትኽእል ኢኻ ይብሉ። ሕጂ እንተ ደኣ ንያ ገይሩ ሰጊዱ ፈርዲ ጀሚርዋ ነይሩ፣ ዳሕራይ ጀማዓ ክሰግዱ ምስ ረኣየ፣ ምስ ጀማዓ ይሕሸኒ ኣጅሪ ናይ ጀማዓ ክሰግድ እንተ ደኣ ኢሉ፣ ነታ ዝሰግዳ ዘሎ እንታይ ይገብራ ማለት እዩ? ከም ሱና ይቕይራ፣ ኣሕጽር ኣሕጽር ኣቢሉ ሰጊዱ ምስቶም ጀማዓ ጀሚሮም ደለዉ ምስኣቶም ይሰግድ። ወይ እውን ሓደ ሓደ እዋን እኮ መስጊድ ይኣቱ እሞኒ ድተሰገደ ይመስሎ፣ ሰብ ኣይረኣየን፣ ሰብ ሰጊዱ ወፂኡ ኢሉ ድተሰገደ ይመስሎ። ሕጂ እንታይ ይገብር? ኢቃምኡ ገይሩ ባዕሉ ክሰግድ ኢሉ ዙህሩ ኣላሁ ኣክበር ኢሉ ዙህሪ ይጅምር። ሕጂ ተረኣየ ሰባት ይመፁ ይኣትዉ መስጊድ፣ ፈርዲ ከም ደይተሰገደ ፈሊጡ፣ ወይ ድማ ኢቃማ ይገብሩ። እዚኣ ድሰግዳ ዘሎ ፈርዲ ኢሉ ንያ ገይርዋ ዝነበረ ብንያ ናብ ሱና ክቕይራ ክእል እዩ። ናብ ሱና ይቕይራ፣ ሕፅር ሕፅር ኣቢሉ ይሰግድ፣ ሰላም ዓለይኩም ኢሉ ናብቲ ጀማዓ ከይዱ ይኣቱ ማለት እዩ። ኢዘን ካብ ፈርዲ ናብ ሱና ክትቅይር ትኽእል ኢኻ። ካብ ሱና ላኪን ናብ ፈርዲ ክትቅይር ኣይትኽእልን ኢኻ። ነዓም። እዚ ሓደ ካብቲ ብዛዕባ ንያ ዑለማ ድዝክርዎ ማለት እዩ። ካሊእ፣ ቅራኣት ኣልፋቲሓ። ቅራኣት ኣልፋቲሓ እንታይ ይብሉ? ኣብዚ ንቐርኦ ዘለና፣ ተጅቡ ቅራኣት ኣልፋቲሓ ዓለ ልሙሰሊ ሓታ ወለው ካነ ማእሙመን ፊ ሰላትን ጃህርያ። فعن عبادة ابن صامت رضي الله عنه قال: كنا خلف رسول الله صلى الله عليه وسلم في صلاة الفجر، فقرأ رسول الله صلى الله عليه وسلم فثقلت عليه القراءة، فلما فرغ قال صلى الله عليه وسلم: لعلكم تقرؤون خلف إمامكم. قلنا: نعم، هذا يا رسول الله. قال: لا تفعلوا إلا بفاتحة الكتاب، فإنه لا صلاة لمن لم يقرأ بها ዝብል ሓዲስ ኣሎ ማለት እዩ። እዚኣ እንታይ እያ? ጠብዓን ኣብቲ ናይ ዑለማ እኽትላፋት ደሎ ዕሙቕ ዝበለ ኣብኡ እውን ክንሪኦ ናይ ግድን እዩ። ምኽንያቱ እዚ ሕጂ ብሓደ መዝሃብ እዩ፣ ናይ መዝሃብ ኣልሓናቢላ እዩ ዘኪርዎ ዘሎ ማለት እዩ። እንታይ ይብል? እንተ ደኣ ትሰግድ ኣለኻ ኮይንካ ናይ ግድን ሱረት ልፋቲሓ ትቀርእ ኣለካ። እዚ ኩላቶም ይሰማምዑሉ እዮም። ወላ ማእሙም ተኾይንካ ኢሉ፣ ወላ ኮቲ ኢማም ጃህረን እንተ ደኣ ይቀርእ ኣሎ፣ እታ ሱረት ልፋቲሓ ስኒ ቅርኣያ ኢሉ። ላኪን ዑለማ ነዛ ሓዲስ እዚ ምስ ኣያ ናይ ቁርኣን ምስ ረኣይዎ፣ ላ፣ ኢላ ነቲ ኢማም እንተ ደኣ ደይትሰምዖ ኣለኻ ኮይንካ፣ ሰላት ስርያ እንተ ደኣ ኮይኑ፣ ከም ናይ ዙህሪ ናይ ኢማም ሰላት ቂራኣ ኣይትሰምዖን ኢኻ። ዓስሪ እውን ከምኡ ኣይትሰምዖን ኢኻ። ነዓም። ኢዘን ኣብዚ ግዜ እዚ ትቐርእ ማለት እዩ። ሱረት ልፋቲሓ ትቐርእ፣ ሱራ እውን ተወሰኽካ ጸገም የብሉን። ኣማ እንተ ደኣ ትሰምዖ ኣለኻ ኮይንካ፣ ይቐርእ ኣሎ ኮይኑ ግን ወላ ዳሊን ኣሚን ኢሉ መሊሱ ድማ ካሊእ ሱራ ጀሚሩ ኣሎ፣ ክትቀርእ የብልካን ኢሎም ድማ ዑለማ። ንምንታይ? ረቡና ዓዘ ወጀል ወኢዛ ቁሪአ ልቁርኣን ፈስተሚዑ ለሁ ወኣንሲቱ ኢሉ። እንተ ደኣ ቁርኣን ይቕረእ ኣሎ ኮይኑ ክትዛረብ ይኹን ዝኾነ ይኹን ካሊእ ክትቀርእ ይኹን ኣይፍቀድን እዩ፣ ኢላ ክትሰምዖ ንዑ ተዘይኮይንካ ማለት እዩ። እዚኣ ሕጂ እንታይ ይብሉ? በዚ እንተ ደኣ ኢማም ይቐርእ እንተ ደኣ ኣሎ፣ ቂራኣቱል ኢማም ቂራኣቱ ለሁ ዝብል እውን ሓዲስ ኣሎ። ጠብዓን እዚ ጉዳይ እዚ ዕሙቕ ዝበለ ኣብ ዑለማ ትርር ዝበለ ኺላፍ ኣለዎ ማለት እዩ። ኢዘን ድበዝሑ እውን እንታይ ይብሉ? እንተ ደኣ ነቲ ኢማም ትሰምዖ ኣለኻ ኮይንካ፣ እስተሚዕ ሊቂራኣትሂ፣ ወኢዛ ቁሪአ ልቁርኣን ፈስተሚዑ ለሁ ወኣንሲቱ። እንተ ደኣ ደይትሰምዖ ኣለኻ ኮይንካ ግን፣ ወይ ድማ ኣርባዕተ ረክዓ ናይ ልዕሻ ሰጊዱ ክልተ ረክዓ ትሰምዕ ኣለኻ፣ ጃህረን ስለ ዝቐርኣ፣ ኣብተን ክልተ ረክዓ ድማ እተን ሱረት ልፋቲሓ ቅርኣየን ኢኻ። ነዓም። ከምኡ ድማ ኣታእሚን። ኣታእሚን ድማ፣ ኣታእሚን ቀውሉ ልሙሰሊ ኣሚን ወሁወ ሱና ሊኩሊ ሙሰሊን። ሱረት ልፋቲሓ ቀሪእካ ወላ ዳሊን ምስ በልካ ኣሚን ትብል። እታ ኣሚን ምባል እዚኣ እንታይ እዩ? ኣተእሚን ቀውለ ልሙሰሊ ኣሚን ወሁዋ ሱና ሊኩሊ ሙሰሊን። ብፍላይ ኣሚን ክትብል እዚኣ ንኹሉ ሙሰሊ ሱና እዩ ኢሉ፣ ሰዋእ ኣልኢማም ወልማእሙም ኣው ልሙንፈሪድ። ጠብዓን ኣልጃህሩ ቢተእሚን ኣብ ዑለማ ርእይቶ ኣሎ ማለት እዩ። ላኪን ኣብቲ ናይ ድበዝሕ ክትርኢ እንከለኻ ኣብ ሓያት ናይ ሰሓባ ምስ ረሱል ጃህረን ገይሮም ኣሚን ይብሉ ነይሮም ዝብል ሓዲስ እውን ኣሎ ማለት እዩ። ነዓም፣ ኺላፍ ናይ ኣሕናፍ ግን ከምኡ ኣይብሉን እዮም ማለት እዩ። ዓላ ኩልን እዛ ኣሚን ምባል ኩሉ ድሰግድ ፈርዲ ኢማም ኮይኑ ደስግድ ድዩ፣ ሱና ድሰግድ ድዩ፣ ኣብ ሰላት ስርያ ድዩ፣ ኣብ ሰላት ልጃህርያ ድዩ፣ ወላ ዳሊን ኣሚን ክትብል እንከለኻ እታ ኣሚን ትብላ ደለኻ እዚኣ ብዙሕ ፈድሊ እዩ ዘለዋ፣ ብዙሕ ኣጅር ኣለዋ። ወደሊሉ ቀውሉ ነቢ ዓለይሂ ሰላቱ ወሰላም፣ ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? ኢዛ ኣመነ ልኢማም ፈኣሚኑ። ኢማም ኣሚን ክብል ከሎስ ምስኡ ኣሚን በሉ ኢኹም። ፈኢነሁ መን ዋፈቀ ተእሚኑሁ ተእሚን ልመላኢካ ጉፊረ ለሁ ማ ተቀደመ ሚን ዘንቢሂ። እታ ኣሚን ዝብል ዘሎ ኢማም ምስኡ ኣሚን ወላ ዳሊን ምስ በለ ኣሚን ክብል እዩ፣ ንስኻ ድማ ኣሚን ትብል። እንታይ ኢሎም ነቢ ዓለይሂ ሰላቱ ወሰላም? መን ዋፈቀ ተእሚኑሁ ተእሚን ልመላኢካ። መላኢካ እኮ ኣለዉ ድማ እንድሰግዱ፣ ነቲ ኢማም ዝኽተሉ ኣለዉ። ኣሚን ክብል ከሎ ንሳቶም እውን ኣሚን ይብሉ እዮም። ምስታ ናይ መላኢካ እሶም ኣሚን ክብሉ ከለዉ ንስኻ ድማ ኣሚን ተኢልካ ስኒ ጉፊረ ለሁ ማ ተቀደመ ሚን ዘንቢሂ፣ ናይ ዝሓለፈ ዘንብኻ ይቕፈረልካ ዝብል ሓዲስ ሰሒሕ ኣሎ። ወሃዛ ፈድል ዓዚም፣ ዓብዪ ኣጅሪ እዩ ማለት እዩ። ስለዚ ወላ ንበይንኻ እውን እንተ ደኣ ሰጊድካ፣ ወላ ሰበይቲ እውን ኣብ ገዝኣ ንበይና ትሰግድ ደላ፣ ወላ ዳሊን ምስ በለት ኣሚን ትብል። ሕጂ መላኢካ እውን ኣለዉ ኣሚን ድብሉ። ኣሚን ምስ ናታቶም ማዕረ እንተ ደኣ መጺኣ፣ እዚኣ እታ ኣጅሪ መቕፊረት ዝኑብ ትረክብ ኣለኻ። ሹፍ፣ እዚ ዓቢ፣ ዓቢ፣ ዓቢ ፈድሊ እዩ ማለት እዩ። እዚ ወላ ዳሊን ምስ በለ ኣሚን ክትብል ከለኻ ስኒ ክንዲ ምንታይ ኣጅሪ ትኸስብ ኣለኻ ማለት እዩ። ስለዚ እዚ ካብቲ ዝያዳ ኣቃልቦ ክንገብረሉ ደለና ጉዳይ ማለት እዩ። ኣልጃህሩ ሓለ ቀዳእ ኣልፈርድ ወፊ ነዋፍል። እዚ ምስ ምንታይ ዝተተሓዘ እዩ? ሓደ ሰብ ስኒ ቀዳእ ኣለዎ ሰላት። ሕጂ እንተ ደኣ ይቐዲ ኣሎ ኮይኑ እንታይ እዩ ክገብር ዘለዎ? ሃል ጃህረን ድዩ ዝቐድዮ ወላ ሲረን? እንታይ ኢሎም ዑለማ? ኢዛ ፋተትሁ ሰላት ወኣራዳ ቀዳኡሃ ኣው ወኣራዳ ቀዳኣሃ ፈሃል ያኒ ሲር ድዩ ዝገብር? ፈሃል ዩሲሩ ኣም የጅሃር? ኣልዕብረቱ ቢሰላት ላ ቢወቅት ልቀዳእ። እታ ዒብራ እንታይ ኢና ንርኢ ማለት እዩ? በታ ሰላት እዚኣ ወቅቲ ኮናን ሕጂ ንርኢ ዘለና። መሰለን ፈርዲ ፈጅሪ ሓሊፍዎ፣ ፀሓይ በሪቑ ሰንቢዱ ተሲኡ ውዱእ ገይሩ ሰግድ ኣሎ። ሕጂ ጃህረ እንድየ ድቐርእ እንተ ኢሉ፣ ነዓም፣ እታ ሰላት እንታይ ኢኻ ትቐድያ ዘለኻ? ጃህረ እንድያ ነይራ፣ ጃህረን ስገድ ኢኻ ይበሃል ማለት እዩ። ነዓም፣ ኣልዕብረቱ ቢሰላት ላ ቢወቅት ልቀዳእ ኢሉ። ነቲ ናይ ቀዳእ ኣይኮናን ንሪኦ። ዒብራ ናይ ምንታይ እዩ ደሎ ማለት እዩ? ናይታ ትቐድያ ዘለኻ። እዘን እታ ትቐድያ ዘለኻ እንታይ እያ? ንዓ ኢኻ ትርኢ ማለት እዩ። ከምኡ ድማ ረፍዕ ልየድ፣ ሰብ ክሰግድ እንከሎ ኢዱ ኣላሁ ኣክበር ይብል ኣብ ተክቢረት ልእሕራም። ከምኡ ድማ ናብ ርኩዕ ክትከይድ ከለኻ፣ ከምኡ ድማ ካብ ርኩዕ ክትምለስ እንከለኻ። እዚአን መብዛሕትኦም ዑለማ የተፍቁ እዮም። ኺላፍ ቁሩብ ንእሽተይ ኣብ ምንታይ ኣሎ? ዕንደ ልቅያም ባዕደ ተሻሁድ ልኣወል። ተሻሁድ ልኣወል ምስ ገበርካ ናብታ ሳልሰይቲ ክትስእ ከለኻ ኸ ረፍዕ ልየድ ኣሎ ድዩ የለን? ዝበዝሑ ዑለማ እውን ኣሎ፣ ሱና ይብሉ ማለት እዮም። እተን ሰለስተ ግን ይሰማምዑለን እዮም። ተክቢረት ልእሕራም፣ ከምኡ ድማ ተክቢረት ርኩዕ፣ ከምኡ ድማ ተክቢረት ኣልቅያም ምን ርኩዕ ማለት እዩ። ከምኡ ድማ ኢድራክ ረክዓ ኢዛ ኣድረከ ልማእሙም ኣርኩዕ። እንተ ደኣ ሓደ ሰብ ስኒ ናብ መስጊድ መጺኡ፣ ሕጂ ርኩዕ ጸኒሖሞ፣ ኣብ ርኩዕ እንተ ደኣ ኣርኪብዎም፣ ሰላት ኣርኪቡ እዩ። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? ወመን ኣድረከ ርኩዕ ፈቀድ ኣድረከ ረክዓ ኢሎም። እንተ ደኣ ርኩዕ ኣርኪብካ፣ ኻላስ እታ ሰላት፣ እታ ረክዓ እቲኣ ብምልእቲ ኣርኪብካ ኣለኻ። ሱረት ልፋቲሓ ሓሊፉካ ኣሎ፣ ቅራኣት ልቁርኣን ሓሊፉካ ኣሎ፣ ላኪን ኢማም ኣብ ርኩዕ ጸኒሑካ ክትጥንቀቕ ኣለካ። ኣላሁ ኣክበር ትብል ተክቢረት ልእሕራም፣ ኣላሁ ኣክበር ኢልካ ድማ ተክቢረት ርኩዕ ጌርካ ኣብ ርኩዕ እንተ ደኣ ኣርኪብካዮም፣ እታ ረክዓ ኣርኪብካዮም ኣለኻ ማለት እዩ። ስለዚ እዚ ድማ ካብቲ ምስ ጀማዓ ክንሰግድ ከለና ክንፈልጦ ዘለና ጉዳይ ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح። إن شاء الله ኣብቲ ድመጽእ ክሳብ ንራኸብ نستودعكم الله والسلام عليكم ورحمة الله وبركاته. لجيل توخى الوحي عنوانا وشاد من نوره في القلب إيمانا وغذ في السير يبغي العلم ملتمسا وصوله فحباه الله رضوانا. علم الشريعة تاج عز لابسه يشدو به ألقا سعدا وجلانا.